مجمرة فيلمنا كاكالوت كولعوت من متفلة زي تمثل سيندي بولند ستارت قال شو دشي عمد كل عن رئي سيندي أنا هالون معلتي كرميلات قبيلة ناو جزء أخت من لسنارة كلاكن حد غول عخ من طلع مكر جن سيندي من كيت تشكرت نزغول عخ مريت الإله ناو زوان حنطقم بزي من متسعر تدرويو أدي أنا سيندي أساس ما تزب متكامل حقوستي تكون دامبر سيندي كتنادى دنكلا حيلا مكوت تاري سأنا كل شيء قرار ما بحيري أخبط حط مكر أتمساسر ساعات أحد هاي سكول سرشدش عامتها زخنت سامر جونز نلاله أفتون كال أتمهارو فلي زوال بارس لزنورا أتمرتيتا بوزح فلقتي كونتل نتن كال أتمهارتا كسعقا مكران كلها بتتيلي سيستوها لسماتا تتقيمة أتتصوحنا وسونتن بمدفع حنا أتفادي 10 عامتو ديلين وستجن ناتا ملؤ تتصاراريو أتمرتيتو أتنا مترشا رباش بمخان فلوتيو مزحت مهارتو يفوتيون يدنقون سلزنور دما تمرتي فتيمو يفوت نيرو أتمامر زخوان حتى هو كملسنا بلاك بورد خوت سنكلوجن كلهم تمهارو قلت شكر كم زلو يستوعلو مغناتو قس بقس ديلين ملؤ مسواري جمر دحرو كلهم دما حدا تاكر استوعله فلو زوال سمات زلو قول عن اللاله تاكر 10 عامت ولا يقول دعنبر كافتون قالوت محاسوتو زوال صسونتي نيرو قدم من طارو سونو عوي يغورمو افت محمس قعلون كلو اتماي كم زي نوري يخون مبارزون قلعت زيهم اسماتهم بزح زي كمثل يخليو كن كاوز متصله كبير حدقه نعلم كدحنوا زقلو نسوم طرحهم فيلمنا جمر علم كوكف أنا محلاي زين سبزبال جروب تأكيوم زنورو حموش اسماتنياتات من أسي كم زنورونا نجرنا أيم بوانا أزازي زومن حاو كان كاشين إننا تمرحو نعلم كابوزع كفو نجرات كحلي واجنهم إذا حموش اسماتنياتات زوالت أنكرتات مقار منجستي جامع 10 استوعله شررت تقيمو زوالت أخو قلوتومي مكر تحرت فتنة زوم زوالت أفتانن تنكران كوينو نيرو كم تنقالوت أولاتو يخون دا أمبر كان كاشن اتجررنا رؤساتيو حما أسوي غيرمو أنصار بصوتي العل أمونقوم نزعتها تتسأنح حيال بأس دحر مكيادو زوم افتعلات نسو ملو أسماتون حاوني سئن دحر بزحات عمتات نفت مشتراو لابراتور زلو إيري حمسان كلتن نخيد كلمة عمتات بغيروان توماس ماتنياتات زكاتاتو لهم زنوره دكتور جرانت زي تفلت أكل نام مريت بفتنة قروكم زلو لجنرال ليرابي نقرو دكتور جرانت زرو قصله بيلو اززمت لأكل أدراشو نفت قد محجي كنكاشن زموت اللابوطا سلازقونه كنكاشن كم تزحسونا يموتن حجون ندتو للعالم نخواتsa كم زملسلون عصر تخلته معلتي أمريت كم زوتحن كم زتراتر لجنرال ليرابي نقرو እቲ ጀነራል እውን ካብቲ ዝመጽሉ ሓደገኛ ጸላይኦም ክከላኸሉሎም ዝኽእሉ ሓደሽቲ ናይ ዚናስ መናእሰይ ንምእላሽ ኣስማተኛታት ቆልዑት ንኽእልሹ ነቲ ዶክተር ይእዝዞ እዚ ጥራይ ዘይኮነ እቶም ቆልዑት ኣሰልጣን የድልዮም ነይሩ ብዘይካዞም ካሊእ ከሰልጥኖም ዝኽእል ሰብ ስለ ዘይነበረውን ንኸምፅዎ ዝተወሰኑ ወታደራት ናብ ሎንግ ቢች ይልእኽ ኣብ ሕሉፍ እቲ ፍሉጥን ጅግና ኣስማተኛ ዝነበረ ዙም ሕጂ ብትክክለኛ ሽሙ ጃክ እናተፀውዐ ኣብ ሓንቲ ንእሽተይ ከተማ መካኒክ ኮይኑ እናሰርሐ ንረኽቦ እታ ፈጣነ ፃውዕቱ ተጠቒሙ ቫይታሚኑ እናሕበረን ከሎ ብርሕቐት ኣብ ደገ ስርሑ ጠጠው ዝበለት ምልክዕቲ ጓል ከም ዘላ የስተውዕል ንሱ እናርአያን ከሎ ሓንቲ ብፍጥነት ትሓልፍ ዝነበረት መኪና ንንእሽተይ ትስሕታ እሞ ማርሻውን ኣስሒታ ናብ መሬት ክትወድቕ ከላ ጃክ ንኽሕግዛ ናብ ጎየ ይኸይድ ኣልዒልዋ ናብ ስርሑ ክምለስን ከሎ ግን እታ ሓንቲ ወፅሓተታ መኪና ተመሊሳ ትመጽእ እሞ ዶክተር ግራኒት ካብ ውሽጢ ክወፅን ከሎ እዚ ኩሉ ናቱ ትኹረት ንምርካብ ዝገበርዎ ቲያትር እምበር ማርሻ ብመኪና ከምዘይተሰሓተትን ውና ከምዘይሰሓተትን ተረድኦም ድሕሪዚ ዶክተር ግራንት መንግስቲ ፕሮጀክት ዚነስ እንደገና ክጅምሮ ስለ ዝሓስብ ዘሎ ናቱ ሓገዝ ንምጥያቅ ከም ዝመፁ ይነግሮ ዶክተር ማርሻውን ካብቶም ዝሓለፉ ናይ ዚነስ ግሩፕ ብህይወት ዝተረፈ ናይ መጨረሻ ኣስማተኛ ጅግና ንሱ ስለ ዝነበረ ካሊእ ክሕግዞም ዝኽእል ሰብ ከም ዘየለ ግልፂ ትገብረሉ ናይ ቀደም መሳርሕቱ ብተደጋጋሚ ዋላይ ደሞ ንወድ ኣምበር ጆን ፍቓደኛ ኣይነበረን ንኹላቶም ድማ ቀልጢፎም ካብ ጋራጁ ንኽወፁ ይሓቶም ዶክተር ግራንድ ግን ሒዝዎ ንኽመፅእ ኩሉ ድላይ ዝበሃል ነገር ንኽጥቀም ከም ዝተኣዘዘ ነጊሩ ካብ ጅቡእ ሽጉጥ የውፅእ እሞ ማርሻል ጠጠው ክተብሎና መኮረት ብመደንዘዝ ተኪሱ ይወቕዖ እሞ ጆን እውን ስሒቱ ይወድቕ እቲ መደንዘዝ ስርሑ ወዲኡ ጆን ደጊሙ ክነቅሕን ከሎ ኣብ ኤርያ 51 ኣብ ላብራቶሪ ተዓፅዩ ከም ዘሎ ይፈልጥ ንዶክተር ግራንት ደጊሙ ክሪኦን ከሎ ኣብቲ ፕሮጀክት ፈፂሙ ከም ዘይሳተፍ እናፈከረ ይጸንሕ ተሳትፉኡ ንሱ $500,000 ከኽፍሎ ከም ዝኽእል ክንገሮም ከለ ግን ምንም ግዜ ከየጥፍአ ፈቃደኛ ይኸውን ጃክ ኣብ ዝኸይድ እቲ ቦታ ብጣዕሚ ተለዊጡ ስለ ዝነበረ እውን ምስ ኩሉ ሓድሽ ነገር ንኸፋልጦ ግራንት ሒዝዎ እናዘረ ይጸንሕ ኣብታ ሰዓት ንሳ ዶክተር ማርሻውን ናብ ጎየ ትመጽእ እሞ ናይ ዙም ዓባይ ኣድናቂት ምዃናን ኩሎም ታሪኻቶም ዝተጻሕፍሎም ናይ ኮሚክ መጽሓፍቲ ከም ዘለዋን ትነግሮ ድሕሪዚ እንታይ ዓይነት ኣስማት ከም ዘለዎም ዘይፍለጡ 10 ቆልዑት ናብቲ ውሽጢ ላብራቶሪ እትዩ
እቶም ቅድሚ ሕጂ ኣባላት እቲ ግሩፕ ኮይኖም ዝነበሩ 5 ስማተኛታት ብከምዚ ዝበለ መንገዲ ተመልሚሎም እዮም ተመሪፆም ነይሮም ንኣተዩ ክሪእዎም ከለውን ማርሻ ንጃክ ዝነበራ ናይ ፊዚዮሎጂ መጽናዕቲ ተጠቂማ ነቲ ጋማ ዝበሃል ሓያል ጨረር ምንም ሳይድ ኢፌክት ከም ዘይብሉ ከም ዝገበረቶ ትነግሮ ሕጂ ኣስማት እቶም ኣብኡ ዝንመርፆም ቆልዑት እውን ጋማ 13 ተጠቂምና ምንም ጉድኣት ብዘይብሉ መንገዲ ኣብቶም ቅድሚ ሕጂ ዝነበሩ ኣስማተኛታት ጀጋኑ ዝበለፁ ጠንካራታት ክገብርዎም ከም ዝኽእሉ ትዛረብ ኣብ ከይዲ ትምልመላ ጃክ ብዙሓት ጥቕሚ ዘይብሎም ኣስማታት ክርኢ ይግደድ ብዘይ ምቁራፅ ምዕማት ምኽኣሉ ብዙሕ ዕንጓር ዘለዎም ብፍጥነት ወረቐት ሓይኾም ክተኩሱ ዝኽእሉ ቆልዑትን መብዛሕትኦም ናብቲ ምልመላ ዝመፁ ቆልዑት ወዲቖም እዮም ግን እቶም ኣርባዕተ ኣብ መጀመርያ ፊልምና ዝረኣናዮም ፍሉይ ስማት ዘለዎም ቆልዑት እቲ ሓድሽ ግሩፕ ዘጣይሹ ሓደሽቲ ስማተኛታት ክኾኑ ይምረፁ እቶም ዝተመረፁ ቆልዑት ናብ ሓድሽ ክፍሎም ምስ ተወሰዱ ማርሻ ምስቲ ሓድሽ መምህሮምን ናይ ግሩፕ መራሒኦምን ተፋልጦም ጃክ ነቶም ቆልዑት ንኽዛረቦም ዕድል ኣብ ዝረኸበላ ሰከንድ ብዛዕባ ስምዒቶምን ሓሳቦምን ምንም ከይተገደደ እቲ ሓቂ ክናዘዝ ይጅምር ንሱ እውን ሓደ ግዜ ከምኣቶም ቆልዓ ኮይኑ ናብቲ ቦታ ከም ዝመፀን ናብቲ ላቦራቶሪ ካብ ዝኣቱ ጀሚሩ ህይወቱ ሙሉእ ንሙሉእ ከም ዝተበላሸየን ከም ንቡር ክቕፅለሉ ከም ዘይከኣለን ይነግሮም ድሕሪ ዝተወሰኑ ሰዓታት ዶክተር ግራኒት ንዓርኩ ዙም ቅድሚ 13 ዓመት ብፍጥነት ይጎይን ከሎ ኣዘጋጅሉ ዝነበረት ፍልይቲ ናይ ኣስማተኛ ጅግና ክዳን የርእዮ ዙም ኣብቲ ሰዓት ንሱ ሰንኪቲ ሓያል ፍጥነቱ ክዳውንቱ ኩሉ እናተቓፀለ የቸግሮ ስለ ዝነበረ ብጣዕሚ ይፅገም ነይሩ ዶክተር ግራንት እውን እቲ ችግር እሱ ንምፍታሕ ኢሉ እዛ ክዳን ኣዳሊሉ ነይሩ ግን ዙም ምስ ሓውን መጨረሻ ግዜ ክቃለስን ከሎ ኣስማቱ ስለ ዝጠፍአ እታ ክዳን ከይተኸደና እዩ ተሪፉ ብሰንኪ ናይ ጃክ ዘረባ ተደናጊፆም ዝነበሩ ቆልዑት ክተረጋግዕ ዝደለየት ማርሻ ናይቶም ኣስማተኛታት ብዙሕ ታሪክ ዝተፃሓፈሉ ኮሚክ መፅሓፍታ ንኹላቶም ተካፍሎም እቶም ኣብቲ መፅሓፍቲ ዘለዉ ገፀ ባህርታት ካብቶም ትክክለኛ ጀጋኑ ከም ዝተወሰዱ ድማ ትነግሮም እቲ ዋና መራሒኦም ድማ እቲ ሕጂ ጃክ ኮይኑ ንዓኹም ዘሰልጥነኩምሎ ሽዑ ድማ ዙም ዝነበረ እዩ ዙም ልዕሊ መጠን ፈጣን ጥራይ ዘይኮነስ ካብ ፍላሽ ሜርኩሪን ሱፐርማንን ዝፈጠነ እዩ ነይሩ እቶም ብዛዕባኡ ዝተጻሕፉ ብዙሓት ናይ ጅግንነት ታሪኻት እውን ኩላቶም ሓቂ ምዃኖም ባዕለይ ከረጋግፀልኩም ይኽእል ኢላ ትነግሮም ብዛዕባ ስልጣኒኦም እዚ ክሰምዑን ከለዉ ሰንዲና ታከር ብጣዕሚ ይሕጎሱ እሞ እናውጎዩ ናብኡ ይኸዱ ንሱ ጅግና ዝነበረሉ ግዜ ህይወቱን ዓለምን ከመይ ከም ዝነበረ ድማ ይሓትዎ ጃክ ግን ምንም ሕጉስ ኣይነበረን ጀጋኑ ዝበሃል ነገር ሓቂ ከም ዘይኮኑን ዝተረፉ ኣስማተኛታት ከም ዘየለውን ድማ ይምልሰሎም እምርና ዴልን ቀሲሎም ናብኡ ይቐርቡ እሞ እዚ እናበለ ክሰምዑን ከለዉ ብጣዕሚ ይሓዝኑ ምክንያቱ እቲ ብህይወት ዝተረፈ ትክክለኛ ኣስማተኛ ጅግና ንኦም ንምሕጋዝ ምንም ድሌት ኣይነበሮን እዚ ክእለቶም እዚ ኣስማቱ ንብዙሕ ነገር ዝተጠቐመሉ ሰብ ከምሁሮም ተዘይክኢሉ ካሊእ ከምሁሮም ዝኽእል ሰብ ወላ ሓደ ይክረኹን እንተኾነ ግን ስልጠናኦም ክቕፅሉ ይውስኑ እሞ ሲንዲ ምንም ከይተፀገመት 45 ኩንታል ብእደዋ ክተልዕል ክሪእዋን ከለዉ ኩላቶም ብጣዕሚ ይድነቑ ኣብቲ ሰዓት ንሱ ግን ጆንን ከይተፈለጦ ሓደ ዓብዪ ጌጋ ይጋገ ሲንዲ ናብ ስልጠና ናይ ልዕልቲ ክዳን ጌራ ስለ ዝመፀት ጥራይ ይቕልደላ እቲ ቐልዲ ንሱ ሓሪቓን ተናዲዳን ዝነበረት ሲንዲ ድማ እቲ 22 ኩንታል ናብ ጃክን ናብቶም ካልኦት ተመራመርትን ትድርበየሎም እቲ ስልጠና ብዝተፈላለየ መልክዓት ይስልጥን ሳመር እውን ኤሚኔም ተጠቂማ እቲ ሳይኮኪኔሲስ ዝበሃል ዝተፈላለዩ ነገራት ብሓሳባት ጥራይ ናይ ምንቅስቓስ ክእለታት ተማዕብል ንዴልን ኣብ ከመይ ዝበሉ መልክዓት ናይ ምስዋር ክእለት ከም ዘለዎ እቶም ሳይንቲስታት እናፈተኑ ከለዉ ግን እቲ ኣጋጣሚ ንዕድሉ ይጥቀመሉ እሞ ክፋለት ፈተነን ስልጠናን ክኸውን ስለ ዘይደለየ እቲ ኣስማቶ ተጠቂሙ ካብቲ ሳይንቲስታት ዝነበሩሉ ላቦራቶሪ ጠፊኡ ይኸይድ ሕጂ ታከር እቲ ስልጠና ከይወድእ ስለ ዝተሰወረ እቲ ተረኛ ሰልጣኒ ታከር እዩ ነይሩ ግን ታከር ብጣዕሚ ፈሪሑን ሓፊሩን ስለ ዝነበረ ካብቲ መፀባይ ክፍሊ ክወፅእ ፈፂሙ ፍቓደኛ ኣይነበረን ማርሻ ወፂኡ እቲ ስልጠንኡ ንኽጅምር ንኽተተዋውዑና ውሽጢ ተኣቱ እሞ ዝተወሰኑ ቃላት እናተዛረበቶ ትፀንሕ ግን ምንም ጭንቅን ርህራህን ዘይብሉ ጆን እዚ ቆልዓ እዚ ሃካይን ሩሑን ስለ ዝኾነ እዩ ናብቲ ስልጠና ክወፅእ ዘይደልዩ ይዛረብ እሞ በቲ ቃላት ብጣዕሚ ዝተጎድአን ዝተናደደን ታከር ሰውነቱ ብምንፋሕ ንጆን ምስቲ መንደቕ የላትሞ እቲ ቀትሪ ንሱ ጃክ ድሕሪ 13 ዓመት ንምንታይ መንግስቲ እዚ ቅድሚ ሕጂ ተበቲኑ ዝነበረ ግሩፕ ደጊሙ ከጣይሹ ከም ዝወሰነ ይሓታ ንዕኡ ዘይተነገሮ ዓብዪ ሚስጥር ከም ዘሎን እቲ መንግስቲ ካብኡ ዝኾነ ነገር ከም ዝሓብአን ዓብዪ ጥርጥር ነይርዎ ግን ማርሻ እቲ ንዓመታት ጠፊኡ ሕጂ ምለስሎ ተባሂሉ ዝጥርጠሩሎ ከንካሽን ሓውኒ ጃክ ስለ ዝነበረ ብዛዕባኡ ምንም ክትነግሮ ኣይደለየትን ናብ ኣኼባ ከም ዝደንጎየት ተዛሪባ ክትከይድ ደርገፍገፍ ክትብል ብጠረጴዛ ተሓንኪላ ተገምጢላ ትወደቕ ጃክ ተደናጊፁ እንታይ ከም ዝኾነት ክሓታን ከሎውን ማርሻ ብዛዕባ እቲ ዙም ዝበሃል ጅግና ኣብቲ ናይ ኮሚክ መፅሓፍቲ ብጣዕሚ ለዋህ ለጋስን ንኹሉ ዝሓልን ጅግና ምዃኑ የንብበ ነይረ ብኣካል ክረኸብካን ከለኹ ግን ናይቲ ኩሉ ዘንበብክዎ ፅቡቕ ነገራት ተፃራሪ ኮንኪ ኢኻ ፀኒሕኻኒ ዝበለፀ ክፈልጠካ ክምኩርን ከለኹ እውን ዝገደደ ሕማቕ ሰብ ናኾንኪ ኢኻ ፀንሐኒ ንኸኢላ ትነግሮ
ጆን ድማ ሕጂውን የተሓቀነ መውፃእና ጻዕረ እቶም መጽሓፍቲ ብመንግስቲዮም ተጻሒፎም ኩሉ ዝገጥመና ዝነበረ ሕማቕ ነገራት ንምሽፋን ኢሉ ድማ ኩሉ ግዘፍቲ መጽሓፍቲ ጥሕያቶም ሲሉ ይጽሕፈና ነይሩ ኢሉ ይምልሰላ ዝኽትሰምዕ እንከላ ማርሻ ልባ ተሰይሩ ብዒንታ ንብዓት ምውራድ ይጅምር ምኽንያቱ ናይቶም ዜኒት ዝበሃሉ ጋንታ ቀዳመይትን ዝበለጸትን ኣድናቂታ ነይራ ድሕሪዚ ናፍታ ኣኼባ ብፍጥነት ትምለስ እሞ ነቶም ጀነራላትን ካልኦት ሳይንቲስታትን እቶም ቆልዑት ኣስማቶም ብምሉእ ሓይሎም ንምጥቃም ብጣዕሚ ከም ዝችገሩ ኣለዉ ትነግሮም ጀነራል ሌሬቢ ካብ ኮፍ መበሊኡ ይለዓል እሞ እዞም ቆልዑት እዚኦም ብፍጥነት ክተሰልጥንዎም ኣለኩም ነቲ ዝመፅሉ ሓደጋ ብምሉእ ዓቕሞም ክዳልዩ ኣለዎም ኢሉ ይነግራ ለካ ማርሻ ብዛዕባ ከንካሽን ምንም ኣይትፈልጥን ነይራ ነቲ ጀነራል እንታይ ዓይነት ሓደጋ ኢላ ክትሓቶን ከላ እውን እንከይመለሰላ ብርሕቐት እናተዛረቡ ሰምዖም ዝነበረ ጆን ናብቲ ውሽጢ ክፍሊ ኣትዩ የቋርፆም ጆን ናብቲ ውሽጢ ክፍሊ ዝኣተየ ብዛዕባ እቲ ሓደጋ ዝበለፀ ሓበሬታ ንምርካብ እኳ እንተነበረ እንከይተሳኽዕሉ ካብቲ ክፍሊ ይባረር ከንካሽን ናብ መሬት ንኽመፅን ኣብ ቅድሚኡ ዝፀንሖ ኩሉ ንኸፍርስን 5 መዓልቲ ጥራሕ ይንቀረየን እኒዋ ጃክን ክሳብ ሕዚ ካብ ቤስቦል ሓሊፉ ንዞም ቆልዑት ብዛዕባ ስማቶምን ሓይሎምን ዘመሃሮም ዋላ ሓንቲ ነገር የለን ኩላቶም እናወቅዑ ጸኒሖም ናይ ሲንዲ ተራ ክኣክል እንከሎ ግን ነታ ቁዕሾ ብሓይሊ ትወቕዓ እሞ ምስትያት ክትሰብር እንከላ ኣብቲ ኣዳራሽ ዝጫወቱ ነበሩ ሳይንቲስታትን ቆልዑትን ሓላፍነት ንኸይወስዱን ካብ ስሩሖም ንኸይባረሩን ብምፍራሕ ናብ ዝተፈላለየ ኣንፈት ይሃድሙ ኣብ ዝቕፅል ንግሆ ዶክተር ግራንት ነቶም ቆልዑትን ንጃክን ናብ ሓደ ላቦራቶሪ ሒዝዎም ይኸይዱ እሞ ነቶም ናይ ቀደም 5 ኣስማተኛታት ጀጋኑ ንእሽተይ ሓጋዚኦም ኮይኑ ዝሰርሕ ነበረ ፒፕ ዝበሃል ሮበት የላልዮም እቲ ፒፕ ዝበሃል ሮበት እናሓገዞም ጃክ እቲ ጋራጅ ማዕጾ ከፊቱ ይኣትሞ ናፍታ ንሱን እቶም 5 ጀጋኑን ቅድሚ 13 ዓመት ንምንቅስቓስ ዝጥቀሙላ ዝነበሩ ክቢ ኣየር ሰቒሉ ክዛውሮም ይውስን እቶም ቆልዑት ካበይ ከም ዝመፀት ክሓትዎን ከለዉ ኣብ 19 ሮዓታት ካብ ሰማይ ከም ዝወደቐትን ኣብ ውሽጣ ዝተረኸበ ፍጡር ስለ ዘይነበረ መንግስቲ ባዕሎም ክጥቀሙላ ብዝኽእሉ መንገዲ ደጊሙ ከም ዝሰርሐን ይነግሮም ግን ካብቲ ላቦራቶሪ ዋላ ሒዞም ኣይውፅኡ ዳ እምበር ጃክ እቲ ኣየር ከመይ ገይሩ ክሽፍራ ከም ዝኽእል ከስታውሶ ኣይከኣልን ኣመና ተቸጊሩ ስለ ዝነበረ እውን ታከር እዛ ትሽክርክር ኣየር ክገንሕ ይግደድ ኣብ ገለ ክፋላት ገጠር ክበፅሑ እንከለዉ ግን ብዕራይ ይረግቡ እሞ ጠቢስና ንበልዓይና ኢሉ ናብቲ ኣየር ክሰቕላ ይጅምር ግን ጃክ ፈጢኑ ናብ መሬት ንኽመልስ ኣይነግሮ እሞ ዝተባሃሉ ይገበር ነገር ምግቢ ክለዓል እንከሎ ኩላቶም ከም ዝጠመዮም ይዛረቡ እሞ ናብ ሓደ ሬስቶራንት ኸይዶም ካብ ኣየሮም እንከይወረዱ በርገርን ሚልክ ሼክን ይእዝዙ ድሕሪ ዝተወሰኑ ደቃይቕ ኣብቲ ሬስቶራንትን ኣብቲ ከባብን ዝነበሩ ሰባት ካበይ ከም ዝመፅእ ዘይትፍለጥ ክቢ ትነፍር ኣየር ርኢና ኢሎም ናብ ጋዜጠኛታት ሪፖርት ይገብሩ ማርሻ እቲ ሪፖርት ኣብ ቴሌቭዥን ክትሪኦ እንከላ ብጣዕሚ ተደናጊፃ ትናደድ እናጎየት ናብቲ ጋራጅ ክትከይድ እንከላ ግን ጃክ ነቶም ቆልዑት ሒዝዎም ተመሊሱ ይጸንሓ ጃክ ግን ነቲ ጉዳይ ኣቕሊላ ንኽትሪኦና ነገረ ናይ ደርሆ ቢርገር ሒዝላ ከም ዝመፅእ ይነግራ ግን ንሳት ክልተኛ ምዃናን ስጋ ከም ዘይትበልዕን ካብቲ ዝነበረ ብዝገደደ ንደት ነጊራቶ ትኸይድ እቲ ምሸት ንሱ ሲንዲ ቤላ ምድቃስ ልዕሊ መጠን ስለ ዘፍርሓ ንጃክ ምስኡ ክትደቅስ ትኽእል ተኾይና ክትሓቶ ናብ ክፍሉ ተኣቲ እንተኾነ ግን ነቕኒቓቶ ክትስእላ ስለ ዘይከኣለ ገጹ ብሓይሊ ቆንጢጣ ክተተስኦ ትግደድ ጃክ እንድሕር ዳ ንሲንዲ ኖኖ ኢልዋ ቀጥቂጣ ክትቆትሎ ከም እትኽእል ስለ ዝፈልጥ ፈቓደኛ ይኸውን እሞ ኣብቲ ሶፋ ንኽትደቅስ ይነግራ ግን ሲንዲ ሕጂ እውን ሰላም ይስማዓ ስለ ዘይነበረ ነቲ ካብ ሓጭን ተሰሪሑ ምስ መንደቕ ተጣቢቑ ዝነበረ ሶፋ እናጎተተት ናብ ናይ ጃክ ዓራት ተፀግዖ እሞ ብሰላም ክትደቅስ ትሞክር ኣብ ዝቕፅል መዓልቲ እቶም ሓደሽቲ ጀጋኑ ስልጠኖኦም ንምቕጻል ናብ ሓደ ናይ ሲሚሌሽን ክፍሊ ኣትዩ ናይ ሎም መዓልቲ ስርሖም እታ ማእኸል ዘላ ቀያሕ ነገር ምጽቃጥ እዩ ግን ቀሊል ነገር ኣይክኸውንን ምክንያቱ እቲ ክፍሊ ከሽከርከሪው ብዝተፈላለየ ኣንፈት ድማ በላሕቲ መራፍእ ክትኮሶም እዩ ከምዚ ዝበሉ ብዙሓት ስልጠናታት እናካይዱ ነዋሕቲ መዓልታት ክሓልፉ እንከለዉ ግን ማንም ሰው ዘይተፀበዮ ነገር ይፍጠር ጃክ ነቶም ከም ምፍራሕ ሓሊፉ ኩሉ ግዜ ዘጨንቆምን ዝፀልኦምን ነበረ ቆልዑት ክፎትዮምን ክቐርቦምን ይጅምር ንምንታይ ከም ዝኾነ ምንም ኣይፍለጥን ግን ጨዋትኡን ቀልዱን ሓዲጉ እቶም ቆልዑት ብምሉእ ትኹረትን ተገዳስነትን ከሰልጥኖም ይጅምር እሞ እቶም ቆልዑት እውን ማንም ሰው ከስተውዕሎ ዝኽእል ለውጢ ምርኣይ ይጅምሩ ሓደ መዓልቲ ጆን ንሲንዲ እናሰልጠና እንከሎ ግን ናይ ኣስማተኛ ሽም ክወፅላ ከም ትደሊ ትነግሮ እሞ ምንም እንከይተገደሰ ክተርፍ እንከሎ ብጣዕሚ ትናደድ እሞ እታ ኣብ ጥቓ ጠጠው ኢላ ዝነበረት መኪና ልዒላ ትድርያ እቶም ቆልዑት ዋላ ዝረአ ለውጢ የምፅኡ ዳ እምበር ኣብታ ሲሚሌሽን ዝነበሮም ፈተና ዋላ ብቐሊሉ መንገዲ እንከሎ ክሓልፉ ብጣዕሚ እዮም ተፀጊሞም ዘለዉ ሳመር እዚ ኩሉ ናይ ጆን ጥፍኣት እዩ ኢላ ትኣምን ምክንያቱ ከምቲ ክስልጥንዎ ዝግባእ ኣይሰልጥኖምን ዘሎ ሌለን ሰዓት እዚ እናተሰወረ ካብ ስልጠናታት ብተደጋጋሚ የምልጥ ስለ ዝነበረ ናብ ቤት ማእሰር ተኣትዩ ዘሎ ጆን ካብ ስልጠና ንኸየምልጥን ኣስማቱ ብዝበለፀ ተገዳስነትን ሓላፍነት ብዝመልኦ መንገዲ ንኽጥቀመሉ ንከእምኖ ይኸይድ ድሕሪ እዚ ንዶክተር ግራንድ እቲ ማዕፆ ንክኸፍቶ ይነግሮ እሞ ብሓደ ይወፁ
دكتور جراند أو زنورو سرح وديو كلاتهم عينتات طواي أير نمقصار أو زتقوملو لابراتوري أتي جنتهم حدشتي جاغان خونو سلطنو نورو قلعت نافت لابراتوري مصمو نت دكتور بدحريتي عاصيو تاكر أو قدمي تصنح نجر كتسقط انكلو أو وشت دكتور جراند تعاصيو لزنور لابراتوري حيال زناو كزنو يجمر قصيلا سين حدا نجر كتسقط انكلا دكتور جراند بزمتي زي بحال برك رؤسي وقعو ات دكتور أو وشت قوينو بنداتتو مع صقلطيفهم نخفتو ويأسسهم انت خونا جن سامر كالي نجر تسقط مو حيال برد كورد يجمر إذا خي أكل جن تاكر أو وشت اللابراتوري نفاس تلعل نجر يتسقط مو دكتور جراند قبل على البوز حدنا أقول لنا تشكر كوروري دوم يسحتوا ما نمسو أو وشت اللابراتوري أتيو كقط مو خوز قولو زعوي فتناتات جن التسكان كسبال جنا وشتا زلوا فطوري نيرو أتهم قلعت بعلتن وحلتهم كتمامتون كلو دكتور جراند أو وشت خويني رئم انت غمز حسو لو ترديو ومن تطون قبلو بتدقاقا من نالو ميتسنح قنسو ما يسمعون التسكان كزبها الفطور ناو دكتور جراند يسودلو مو اتحانساو تنخيكا بغليلو زي قدف حدقين يشتا ناو قص يسودلو مو زخلو مكران حالفة تسنح دكتور جراند بتشتا تساعيرو ونو يسحت أتو مساسال ساعات جاك نديلن حيزو نافت ناي سلطنا كفلي خيدمو أسماتو بغليلو نغقوط أطرون زحير نقوون قام عسر سلسة بزبال جرر كتقع مخانو ينقرو قنت جرر سو حيزو مزمتة بزحات قرأتات سلزلو جاك اتهم قولعت نتجرر نسوغك ألو عيدو اليومن نسو نحقزهم بتفتراو من قدي أسماتو ملو وقوط أطر لو زخولو برك خوصو حمد ما يمكر أمانقو توقعون قن ديلن كان مسوار حليفو كالي أسمات كم زلو يفلت ولا أدويلن كله أو كالي خفل زلو مسلتاتن سواتن كري خليو أمانقو توقعهم ديلن نجاك اتوناي كرم اسماتنياتات ناوي كيدوميوم نسخات راي تاريف كالي حاتو جاك دما مستحمق تغيرو نخلو سوكا تفق زمكور زنويرة نشتي حاو كنكاشن ناتقالو سخم زمتون بيوت سترفة نايمة الرشا اسماتنيا جينا ولا نسو ينبر اسماتو خمزة أفقن كافت علت سون دحار دما بسلام دكيسو خمزة يفلت اني نقرو حجزهم كاو اسماتو سترفو نقر تحليو اتاحتو بفتنة من قصاص تراحيو كنكاشن نامريد نخمتة كل التمعالتات كم زترفو ولا من ما يفلت جاك اتون قلعو تسماتهم ملو قطاطرو نخخلو سلطنهم زخبدن زمررن ناغوري يخيد اتون قلعوتون او كيد بزمصو نور لوط تحقيسهم تخرتهم زبل صنافت سلطنا بمغار لعلمانم غيزن جاك حجزو يجمرو افت معلت نسو دكتور جراند نت جنرال حيزو كنكاشن امريت مسفصحه كريلو الى زامنو لبوتا نخفتش وسدو ات بوتا نسوون قدم حجي مزو مستواصلون مترشا غيز استرأيلون كوين يصنح ات جنرال اسماتتهم قلعو زبل صن مغار اتغام 13 توالو صواع قرار دغيمو نخطقم يززو دكتور جراند كن فقادنيا ينورن مخناتو بتعم حيالن حمقن سايد إفكت حيز إزمت حاوني جاك زغانة كنكاشن بتعم تنكران لقاسن نخل سب زحجزن جنا ينيرو زبلت تنكر خغورو حسيوم نتجرر كقالت صوان كلو جن ملو نحمق سايد تغيرو نخلاتهم بتصوتو زقتلهم أكندو دكتور جراند حسيو زلو اتون قلعت نكنكاشن تخرو تخسر قوامو نسون اتون كالو تمرامرتن سارح موزنورو حدش متصاريا غيرهم نخطقعو ايو اتا ماشين نسا او حد بوتا تطوكتو بلعيا دحر دأزوم نافت قدم زنورو بفتنة ناي مقايس ما تتباليسو نكنكاشن النازورو بفتنة كوكويئيو اتفتنة ما اتقام 13 زبال جرر كاو كنكاشن ملو خوصويو اما ترشا جونون حاو خركويلو نت جنرال يردو اتمشت نسو جوننا مارشا اتون قلعت سلطانهم بعوت منقد سلازودو ننقو عدس ولوكم عاوي مدلاوي قورلهم سامر كتقدونا تخيل نقر ندحر دقالي ون متياق نانا مارشا خفلة تخيدمو مارشا ون حان تخدان تقبلا نفت الداراش كتملسن كلا ديلن يرقمو قريو افت لابراتوري سرحة هابل ناو كسادي أسرلا ديلن نسامر حيزوا خسعسعن كلو جونون تقاطامو تطقيمو مز مارشا مسعسع يجمر كنت مدلاو بتجنرالي قوارتمو اتقام 13 زبال جرر تطقيمو نتوم قلعت زولصو طنكراتات كغورم كم زوسنن حساب قيرو خم زيكولن ينغرم جنجاك اتوسان حدغنيا مخانو سلازفلطه نتوم قلعت بليتو مانم سبن كيرئ كافت لابراتور حيزوم نخوت يوسن كافت لابراتور كيوصن كلو جن ديلن اتبرحقت ناي مرأي اسماتو تطقيمو دكتور جرانتنا جنرال ليربي تقميطوم لزنورو كفليريو افت سكرين زنوره نجر دحر مرأي اتمن اسي كنكاشن بهوت كم زلون او وشت ساعات نمريت كم زوصحن يفلط إذا سمعن كله جاك بفتنة نفط لابراتوري خيدمو اتم قلعت انصار كنكاشن نمقطام من معدل كم زي ولهم بمنقار كتنقو يفتن جنرال ليربيكن من كيتقدسه اتون غاردتات نجاك نخاسرو يزز دحر دقائق مارشا بزحات غاردتات نعجوات متصمو نتم قلعت نفط سماتهم زوسخ جرر كتوسدوم تمص
እቶም ቆልዑት ዝኸሓደቶም መሲልዎም ብጣዕሚዮም ሓዚኖም ነይሮም ግን ንሳብ ውሽጢ ዝሓስበቶ ነገር ነይርዋ ለካስ እውን ኣስማተኛ እያ ምኹላቶም ጋርድታት ሓደ ግዜ ኦፍ ብምባል ጭድሮም ተጥፍኦም እሞ ነቶም ቆልዑት ሒዛቶም ተሃድም ግን መጀመርያ ንጃክ ከድሕንዎ ናፍቲ ቤት ማእሰርቲ ይኸዱ እሞ ሲንዲ እንትማዕፆ ክትወድቕ እንከላ ጃክ ምስኡ ተወቂዑ ናብ መሬት ይወድቕ ግን ጃክ እቲ ቃንዛ ምንም ኣይመሰሎን ማሻ ክንካሽና መሬት ከም ዝመፁልና ፈለጠት ከነገረቶ ሱቕ ዝበለት ስለ ዝመሰሎ ብጣዕሚ ተናዲዱ ነይሩ ግን ምንም ትፈልጦ ነገር ከም ዘይብላን አንጻርቲ ጀነራል ተልዒላ ነቶም ቆልዑት ሒዛቶም ከም ተሃድምላን ክፈልጥ እንከሎ ኣዝዩ ሕጎስ ሕጂ ኣባላት እቲ ጋንታ እቲ ኣየር ሒዞም ንምህዳም ዝተረፎም እቲ ፒፕ ዝበሃል ሮባት ጥራሕ ነይሩ ንዕኡ እውን የምፅዎ እሞ ናፍቲ ኣየር ክድይቡ እንከለዉ ሎማዓንቲ ተቆፃፃሪታ ኮይና ንኽትገኒ ሓላፍነት ዝተውሃባ ሳመር እያ ነይራ ሳመር ካብ ቦትኦም ወፂኦም ዝነብሩ ዝተፈላለዩ ክፋላት ንናቦትኦም ትምልሶም እሞ እቲ ኣየር ዝበለፀ መንገዲ ክትንቀሳቀስ ትጀመር ኣብዚ ሰዓት ጀነራል ሌሪቢ ከም ልጡ ከም ዝሞክርሎ ፈሊጡ ስለ ዝነበረ እቶም ሰራሕተኛታት ማዕፆት ጋራጅ ቀልጢፎም ንኽዓፅዎ ይእዝዞም ግን እቶም ጀጋኑ ኣብታ ኣየር ዝበለፀ ቁፅፅር ስለ ዝነበሮም ኣብ ትክክለኛ ሰዓት ሸሊኾም የምልጡ ናፍታ ክንካሽን ዝመፀላ ቦታ ከይዶም እናተፀበዮ ይፀንሑ እሞ ጃክ ንሓው ከረጋግዖ ክሞክር መጀመርያ ከይዱ ይረኽቦ ጃክ ከረጋግዖ ላይ ሞክር ዳ እምበር ክንካሽን ንዓመታት ኣብ ካሊእ ዳይሜንሽን ገዲፎ ስለ ዝነበረ ብጣዕሚ ተናዲዱ ክንካሽን ንጆን ከጥቁዕ ይጅምር እሞ ዝነበሩ ስማት ተጠቂሙ ናብ ርሑቕ ይጥልፎ ሰዓት እዚ ዙም ከምቲ ቀደም ብፍጥነት ይጎይ ከም ዘየሎ ይፈልጥ እሞ ቀስ በቐስ ንቆትሎ ከም ፅቡቕ ኣጋጣሚ ይጥቀመሉ ዶክተር ግራንድና ጀነራል ሌሪቢ ብርሕቐት ዝኹሉ እናርአዩ ይፀንሑ እሞ እቲ ናይ ሶኒክ መፃወዲኦም ንኽትኩስዎ ይዳለዩ ክንካሽን ንጆን ክቐትሎ እናተዳለየ እንከሎ ፔ ብርሕቐት ይመፅእ እሞ ንዕኡ ብምርኣዩ ብጣዕሚ ሕጉስ ይኸውን ድሕሪ እዚ እቶም ሓደሽቲ ስማተኛታት ቆልዑት ይመፁ እሞ እቲ ኔት እውን ይተጓስ ግን ክንካሽን ብቐሊሉ እቲ መጥቃዕቲ ይከላኸሎ እሞ እቲ ኔት ክገጭዮ እንከሎ እናተሽከርከረ ናብ ሲንዲ ገፅ ይኸይድ ክትጉዳእ ምዃና ክፈልጥ እንከሎ ዙም ዝነበሩን ብፍጥነት ናይ ሙጉያ ስማቱ ይምለሰሉ እሞ ንኸድሕና ናብ ጉያ ይኸይድ ኣብታ ናይ መጨረሻ ሰከንድ እውን ካብቲ ኔት የድሕና ክንካሽን ተናዲዱ ነቲ ኔት ዝተኮሰሉ ወታደራት ከጥቅዖም ይጀምር ጃክ ጠጠው ከብሎ ክሞክር እንከሎ ንነዊሕ ግዜ ብፍጥነት ስለ ዘይጎየ ኣብ መንገዲ ዕንቅፍ እሞ ዝተወሰኑ ግዜ ይንከራረ መጀመርያ ፍጥነቱ ተጠቂሙ ናብቲ ላብራቶሪ ይምለስ እሞ እቲ ዶክተር ግራንድ ቅድሚ ዝተወሰኑ ዓመታት ሰሪሕሉ ዝነበረ ክዳን ተኸዲኑ ይምለስ ድሕሪ እዚ ምስቶም ሓደሽቲ ጀጋኑ እናተሓባበረ ንከንካሽን የጥቅዖ ዴለን ናይ ምስዋር ስማቱ ተጠቂሙ ንከንካሽን ቦክስ ይወቅዖ ሳመር እውን ደናጉል ካብ መሬት እናልዕለ ትድርበሉ ከንካሽን ትኩረቱ ክስርቕ እንከሎ ታከር ብዓብዪ ከውዱ ገይሩ ይወቅዖ እሞ ሲንዲ እውን ሓደ ዓብዪ ቱቦ ሒዛ ፀኒሓ ከም ቤስቦል ትቕበሎ ክትወቅዖ እንከላ እውን ጃክ እቲ ጋማ 13 ዝተባሃለ ጨረር ኣሓው ንምውፃእ ዳልይዎ ናብ ዝነበረ መፃወድያ ኣቲ ከንካሽን ብተደጋጋሚ ከም ልጥዋላ ይሞክር ዳ እምበር ፈፂሙ ይተሳኽዐሉን ኣብ መጨረሻ እቲ ጨረር ካብ ሰውነቱ ይወፅእ እሞ ከንካሽን እቲ ናይ ቀደም ጥዑይ ሰብ ይቕየር ጃክ እውን ንኩሎም ቅድሚ ሕጂ ዝፈፀሞም ጥፍኣታት ይቕረኢሉ መሊሱ ከምቲ ዝጠፍአ ጅግና ሓዊ ይቕበሎ ምስቲ መናእሽተይ ጀጋኑ እውን የላልዮ እሞ ድሕሪ 3 ወርሒ ህይወት ብዝሓሸ መንገዲ ነቶም ቆልዑት እናቐፀለት ንሪኣ ሲንዲ ኣብ ትምህርቲ ቤታ ርፓንዝል ኮይና ድራማ እናሰርሐት ንረኽባ እቲ ልኡል ብጨጉራ ንላዕሊ ንኽድየው ይችገር ስለ ዝነበረ ብሓደ ግዜ ስሒባ ናብ ውሽጢ ተእትዮ እቲ ኩሉ ግዜ ይድንደንን ብኩሉ ይፅላእን ዝነበረ ታክርን ከይተረፈ ኣስማቱ ብምጥቃም ዓለም ሪኣቶ ዘይትፈልጥ በረኛ ይቕየር ሳመር እውን ናይ ትምህርቲ ቤታ ተፈስቲ ኣዛዚት ኮይና ንረኽባ ዴለን እውን ነገራት ምስኣ ፅቡቕ እናኸደሉ እዮም ኣርባዕቲኦም ኣብ ሰዓት ታራ ህይወት ዝነብሩሉ ዋላ ይምሰሉ ዳ እምበር ዓለም ኣብ ሓደጋ ዝኣተየሉን ጅግናብ ዝደልየሉን ሰዓት እቶም ቀዲሞም ዝመፁ ሰባት ንሳቶም ምዃኖም ይፈልጡ እዮም ዶክተር ዙም ምስቲ ጠፊኡ ዝነበረ ሓው ተራኺቡ ሓደሽቲ ጀጋኑ ፍሪ እናረኣናየ ድማ ፊልምና ይውዳእ ናይ ሎማዓንቲ ፊልምና ከመይ ሪኢኹሞ ንስኹም ኣብዚ ዓለም እዚ ተትፍጠሩ ነርኩም እንታይ ዓይነት ኣስማት መሃለየኩም ብወገነይ እዚ ፊልም ክሰርሖ ከለኹ ኣዝየ ስለ ዝተዘናጋዕኩሉ ካብ 19 ወይ ክሓልፍ እዝን ካልኦት ዝመሳሰሉ ፊልምታትን ከይሓልፍኹም ቻናልና ሳብስክራይብ ብንእሽተያ ንምሕጋዝ ድማ ቪድዮታትና ላይክ ኢልኩም ምሕላፍ ከይትርስዑ ደጊምና ብካልኦት ቪድዮታት ክሳብ ንራኸብ ሰናይ ፅንሑ